ሰላም፣ ከመይ ትኾኑ ዝኸበርኩም ተኸታተልትና? ቅድመ ትዕዝብቲ ቻምፒየን ቅድድም ብሽክለታ ኤርትራ 2024። ቻምፒየን ቅድድም ብሽክለታ ኤርትራ 2024 ጽባሕ ሓሙስ 13 ሰነ ካብ ሰዓት 8 ቅድሚ ቀትሪ ጀሚሩ ኣብ ማይ ደምነት ብዝካየድ ናይ ውልቅን ናይ ግዜ ውድድርን ብወግዒ መጋረጅኡ ክቕንጥጥ ምዃኑ ካብ ቤት ጽሕፈት ሃገራዊ ፌደሬሽን ቅድድም ብሽክለታ ኤርትራ ዝረኸብናዮ ሓበሬታ ኣፍሊጡ። ብመሰረት እቲ ወፂኡ ዘሎ ናይ ውድድር መደብ ተቐዳደምቲ ኤሊትን ትሕቲ 23 ዓመትን ናይ ደቂ ተባዕትዮ ክልተ ዙርያታት ዝሽፍን 36 ኪሎ ሜትር ርሕቀት ከም ዝሽፍን ክግበር ከሎ፣ ተቐዳደምቲ ኤሊትን ትሕቲ 23 ዓመትን ደቂ ኣንስትዮ ከዓ ኣብ ሓደ ዙርያ 18 ኪሎ ሜትር ርሕቀት ክዓማ እየን። ብዘይካዚ ጁኒየር ደቂ ተባዕትዮ ሓደ ዙርያ 18 ኪሎ ሜትር፣ ጁኒየር ደቂ ኣንስትዮ ከዓ ሓደ ዙርያ 15 ኪሎ ሜትር ክሽፍና መደብ ወፂኡ ከም ዘሎ ተፈሊጡ ኣሎ። እዚ ከምዚ ኢሉ እንከሎ ናይ ፓራሳይክሊንግ ተወዳደርቲ ኣብዚ ዕለት ብደረጃ ስንክልንኦም ኣብ ሰለስተ ካታጎሪታት ተመዲቦም ካብ 5 ክሳብ 15 ኪሎ ሜትር ዝበጽሕ ርሕቀት ክሽፍኑ እዮም። ናይ ጽርግያ ውድድር ቻምፒየን ቅድድም ብሽክለታ ኤርትራ ካብ ናይ ቅድሚ ሕጂ ብዝተፈለየ ብምኽንያት ኢድ ኣልኣድሓ ኣልሙባረክ ቀዳም 15 ሰነ እዩ ክካየድ። ኣብዚ ውድድር ተቐዳደምቲ ልክዕ ከም ናይ ዝሓለፈ ዓመት ካብ ባሕቲ መስከረም ተበጊሶም ብቐንዲ ጎደናታት ከተማ ኣስመራ እዮም ውድድሮም ከካይዱ። ተቐዳደምቲ ካብ ባሕቲ መስከረም ድሕሪ ምብጋሶም ናብ ቤት መግቢ መስተን ናይስ እዮም ክበጽሑ። ካብ ናይስ ድሕሪ ምጥዋዮም ከዓ ብከባቢ ፎረብያ ተረስተለ ፒያሳ ሚካኤልን ፋርማሲ ቁጽሪ 1ን ቤት ጽሕፈት ፕሬዚደንት ሲኔማ ካፒቶል ሚኒስትሪ ዜና ፎርቶ ቤተ ክርስቲያን ቅዱስ ሚካኤል ቤት ትምህርቲ ባርካ ሽዳ ቤት ፍርዲ ዞባ ማእከል ሲቲ ፓርክን ሲኔማ ሮማን ሽዳ ኢንሹራንስ ባርቶሪኖ ፖቾፊላ ዳንኤል ፋስት ፉድ ካቴድራል ንግዳዊ ባንኪ ኤርትራ ብምብጻሕ ኣብ ሜዳ ባሕቲ መስከረም ይውድኡ። ብመሰረት ውድድር ስነ ስርዓትን ሃገራዊ ፌደሬሽን ቅድድም ብሽክለታ ኤርትራ ዘውፅኦ መደብ ኤሊትን ትሕቲ 23 ዓመትን ተቐዳደምቲ ደቂ ተባዕትዮ 73.4 ኪሎ ሜትር ርሕቀት ንምሽፋን 17 ዙርያታት እዮም ክዝውሩ። ኤሊትን ትሕቲ 23 ዓመትን ተቐዳደምቲ ደቂ ኣንስትዮ ኣብ ሸሞንተ ዙርያታት 81.6 ኪሎ ሜትር ርሕቀት ክሽፍና ከለዋ፣ ጁኒየር ደቂ ተባዕትዮ ከዓ 18 ዙርያታት 112.2 ኪሎ ሜትር ክወዳደሩ እዮም። ብዘይካዚ ጁኒየር ደቂ ኣንስትዮ ኣብ ኣርባዕተ ዙርያታት 40.8 ኪሎ ሜትር ርሕቀት ክሽፍና መደብ ወፂኡ ከም ዘሎ ተፈሊጡ ኣሎ። ኣብዚ ናይ ሎሚ ዓመት ናይ ጽርግያ ውድድር ኣስታት 20 ፕሮፌሽናል ምስ መሰልጠኒ ማእከል ዓለም ለኻዊ ማሕበር ቅድድም ብሽክለታ ዝስልጥኑ ዘለውን ተቐዳደምቲ ክሳተፉ ምዃኖም እዩ ካብ ቤት ጽሕፈት ሃገራዊ ፌደሬሽን ቅድድም ብሽክለታ ኤርትራ ዝረኸብናዮ ሓበሬታ ዘረድእ። ቢንያም ግርማይ፣ መርሃዊ ቅዱስ፣ ኣማኑኤል ገብረ እግዚኣብሔርን ናትናኤል ብርሃነ፣ ናትናኤል ተስፋጼን፣ ሄኖክ ምሉእ ብርሃን፣ ኣኽሊሉ ገብረ ህይወትን ዳዊት የማነ፣ መትከል ኢዮብ፣ ዳንኤል ተኽለ ሃይማኖትን ካልኦትን ሱታፌኦም ኣረጋጊጾም ኣለዉ። ናይ ግዜ ውድድር ቻምፒየን ኤርትራ ሰዓት 8 ቅድሚ ቀትሪ ተቐዳደምቲ ፓራሳይክሊን ብዘካየድዎ ውድድር ክፍልም ከሎ፣ ናይ ጽርግያ ውድድር ከኣ ሰዓት 7 ንግሆ። ኤሊትን ትሕቲ 23 ዓመትን ደቂ ኣንስትዮ፣ ጁኒየር ደቂ ተባዕትዮን ደቂ ኣንስትዮን ናይ 3 ደቃይቕ ፍልልይ ገይሮም እዮም ክኸፍትዎ። ኤሊትን ትሕቲ 23 ዓመትን ተቐዳደምቲ ደቂ ተባዕትዮ ሰዓት 10 ፈረቓን ረፋድ እዮም ውድድሮም ክጅምሩ። ኣብዚ ናይ ሎሚ ዓመት ናይ ጽርግያ ውድድር ቻምፒየን ቅድድም ብሽክለታ ኤርትራ ኣብ ኤሊትን ትሕቲ 23 ዓመትን 129 ተቐዳደምቲ እዮም ንኽወዳደሩ ተመዝጊቦም ዘለዉ። ኣብ ናይ ኤሊትን ትሕቲ 23 ዓመትን ደቂ ኣንስትዮ 22 ተቐዳደምቲ፣ ኣብ ናይ ጁኒየር ደቂ ተባዕትዮ 130 ተቐዳደምቲ፣ ኣብ ናይ ጁኒየር ደቂ ኣንስትዮ ድማ 14 ተቐዳደምቲ ተመዝጊበን ከም ዘለዋ ብተወሳኺ ተፈሊጡ ኣሎ። ተወዳደርቲ ፓራሳይሊን ከኣ 10 ኮይኖም ኣለዉ። ሎሚ ዓመት ካብ ናይ ዝሓለፈ ዓመታት ብዝተፈለየ ክሳብ ትማሊ 11 ሰነ ብድምር 309 ተቐዳደምቲ ኣብ ቻምፒየን ኤርትራ 2024 ምስታፍ ኣብ ቤት ጽሕፈት ብድምር 309 ተቐዳደምቲ ኣብ ቻምፒየን ኤርትራ 2024 ምስታፍ ኣብ ቤት ጽሕፈት ሃገራዊ ፌደሬሽን ቅድድም ብሽክለታ ኤርትራ ፌርምኦም ኣንቢሮም ኣለዉ። ቻምፒየን ኤርትራ ኣብ ትሕቲ ጽላል ሃገራዊ ፌደሬሽን ቅድድም ብሽክለታ ኤርትራ ዝጥርነፉ ኣብ ሙሉእ ሃገር ዝርከባ ፌደሬሽናታት ዝሓቕፍኦም ተቐዳደምቲ ንኽወዳደሩሉ ክፉት እዩ። በዚ መሰረት ኣብዚ ናይ ሎሚ ዓመት ውድድር ዞባ ሰሜናዊ ቀይሕ ባሕሪ ድሕሪ ነዊሕ ዓመታት ሱታፌኣ ከተረጋግጽ ብምኽኣላ ብኣወንታ ክግለጽ ይከኣል እዩ። ዞባ ሰሜናዊ ቀይሕ ባሕሪ ኣብዚ ውድድር ብሓደ ናይ ፓራሳይክሊን ብኣርባዕተ ከኣ ናይ ጁኒየር ተቐዳደምቲ ከም እትውከል ምግባራ ክትተባባዕ ዝግባኣ ዞባ እያ። ዞባ ጋሽ ባርካ እውን ነዊሕ ጉዕዞ ተጓዒዛ ብናይ ሓደ ናይ ፓራሳይክሊን 10 ከኣ ናይ ጁኒየር ተቐዳደምቲ ምውካላ ማዕረ ዞባ ሰሜናዊ ቀይሕ ባሕሪ ክትምጎስ ዝግባእ እዩ። እንተ እቲ ዓመት ዓመት ሱታፌኣ ተረጋግጽ ዝነበረት ዞባ ዓንሰባ ከምኡ እውን ኣብ ቅድድም ብሽክለታ ከም ዳንኤል ተኽለ ሃይማኖት፣ ተስፎም ዕቑባ ማርያም ዝኣመሰሉ ብሉጻት ተቐዳደምቲ ዘፍረየት ዞባ ደቡብ ካብዚ ውድድር ምብኳረን ግን ንብዙሓት ኣገሪሙ ኣሎ። እዞን ዞባታት ብፍላይ ከኣ ዞባ ዓንሰባ ኣብ ክለባት ተጠርኒፎም ውድድሮም ዘካይዱ ተቐዳደምቲ እናሃለውወን ኣብዚ ውድድር ዘይምምፀአን ትም ኢልካ ክሕለፍ ኣይግባእን። ተቐዳደምትና ኣብዚ ውድድር ክዕወቱ ኣይክእሉን እዮም ዝብል ግጉይ መረዳእታ ከይህልወና ክንጥንቀቕ ኣገዳሲ ኮይኑ ይስምዓና። ዞባ ደቡብ ዋላ እኳ ከምዚ ኣቐድም ኣቢሉ ክግለጽ ጸንሐ ኣብቲ ዞባ ዝወዳደሩ ተቐዳደምቲ እንተዘይቀረበት ነታ ኣብ ትሕቲ ፌደሬሽን ቅድድም ብሽክለታ ዞባ ማእከል እትጥርነፍ ክለባ ግን ኣብ ኩሉ ካተጎሪታት ክትወዳደር ድልውቲ እያ ገይራታ። ዝሓለፈ ዓመት ኣብ ውድድር ኪሎሜተር ኦሎምፒካዊ ተቐዳዳማይ ኣሜሪካዊት ክለብ ትሪክ ኣማኑኤል ገብረ እግዚኣብሄር ን36 ኪሎ ሜተር ብ43 ደቂቕን 4 ካልኢትን 10 ንኡስ ካልኢትን ብምዝዛም ዝቐልጠፈ ተቐዳዳማይ ከም ዝተሰመየ ዝፍለጥ ኮይኑ፣ ኦሎምፒካዊ ተቐዳዳማይ መርሃዊ ቅዱስ 1 ደቂቕን 11 ካልኢትን ድሒሩ ካልኣይ፣ ኣኽሊሉ ኣረፋይነ ከኣ 1 ደቂቕን 39 ካልኢትን ብምድንጓይ ሳልሳይ ተርታ ሒዞም ምንባሮም ኣይርስዓን። ሎሚ ዓመት ከ ኣማኑኤል ገብረ እግዚኣብሄር ድዩ ክብሩ ክዕቅብ ወይስ ካልእ እዩ ሽልማት ዝቐልጠፈ ኤርትራዊ ተቐዳዳማይ ክወስድ? ጽባሕ ጽርግያ ማይ ደምነት ክምልሶ እዩ። ዝኸበርኩም ተኸታተልትና፣ ንሕጂ ሒዝናዮ ዝቐረብና መደብ እዚ እዩ ነይሩ። በቲ ዘቕረብናዮ መደብ ሓበሬታ ረኺብኩም ክትኮኑ ተስፋ እንዳገበርና፣ ብዛዕባ መደባትና ዘለኩም ርእይቶ ኣብ ናይ ኮመንት ቦታ ክትጽሕፉልና ብትሕትና ነዘኻኽር። ዝቕጽልን ሓድሽን እዋናውን ዜና ስፖርት ኣብ ሰዓቱ ክበጽሓኩም ድማ ሳብስክራይብ፣ ሼር፣ ላይክ ኣይትረስዑ እንዳበልና ብምክታልኩም ኣዚና ነመስግን።